ጻውዒት ሰናይ ተግባር ንነበርት ከተማ ለንደን ተጋሩ ዲያስፖራ እድር ኢንፊልድ ተጋር ብዝብል በነበርት ከተማ ለንደን ተጋር ዲያስፖራ ዝተመስረተት ማሕበር በአቆጻጽራ ግዕዝ ጉንበት 1917 ዓመተ ምህረት ወይ ድማ በአቆጻጽራ አውሮፓ መይ 17 2025 ሳልሳይ ዓመት ጽምብል ናይ ምስረታ በዓላ ከተኽብር እያ ኣብቲ ዝኽበር ጽምብል ናይ ምስረታ በዓል ዝርከብ ኣታዊ ኣብ ትግራይ ንዝርከባ ግዳያት ጥቕዓት ንምሕጋዝን ንምሕብሓብን ዝተጣየሸ ትካል ማሕበር ተራድኦ መድሓን ኣዴታት ትግራይን ከምኡውን ማእኸል ምሕብሓቢ ኣረጋውያን ዝኾነ ትካል ፍርሚናጦስን ሓገዝ ክውዕል እዩ ስለዝኾነ ድማ ኩልኹም ተጋሩ ነበርቲ ከተማ ለንደን ኣብቲ ዝኽበር ጽምብል ናይ ምስረታ በዓል ተረኺኹም እታ ማሕበር ኣብ ትግራይ ንዝርከቡ ጸገማት ንምቕራፍ ትገብሮም ኣብ ዘላ ጻዕርታት ተሳቲፍኩም ዓሸራኹም ክትንብሩን ናይዚ ሰናይ ተግባር ዝሰዋና ክትኾኑን ብኽብሪ ጸዊዓላ ማሕበር እድር ኢንፊልድ ተጋሩ ኣብ ከተማ ለንደን بسلام مزو صوتها صب جزء كنحل فينا looking forward to see يغني